ሰላም ንዓኻትኩም፣ ሰላም ከኣ ክውሕደኩም፣ ክብሪ ይግባኣኩም፣ ክቡራት ስለ ዝኾንኩም። ደቂ'ቲ ዘይተበከለ ባህሉ፣ ንምንባር ዝቃለሳ ባዕሉ። ጥዕና ይሃልኹም፣ ፈጣሪ ይሓልኹም። ኣብ ቅሳነት ንበሩ፣ ዓደቦኹም ኣናብሩ። ሎሚ ኣይተማርሩ፣ ክወግሓልና'ዩ ቀቲሩ። ሕማቕ ኣይንመነ፣ ስመሩ ጥራሕ ተፋቐሩ። ይመስለና ይኸውን እምበር፣ ፈጣሪ ኣሎ ባዕሉ። ኣንቱም ደቂ ክቡራት፣ ደቂ በላዕቲ ናቶም፣ ኣባና በጺሑ ከይንቀል ሰረቶም። ሓዳጋት ምቕሉላት ንኹን ከምቲ ቃሎም፣ ባህልና ዓቂብና ኣለና ንበሎም። ንፍለጦም ንኹሎም፣ ንንበር ኣብ ማእከሎም። ሓደ ልብና እምበር በበይኑ ከይመስሎም። ኣሕዋት ክፋቐሩ ክንደይ ሰናይ'ዩ ነገሩ። እሞ ብፍቕሪ ንንበር። ኣብ ቅድሜና ኣለዉ ሰለስተ ነገራት እሞ ኣይንንጠሮም። ምጥውዋቕ እዮም ዝፈትዉ። ንኺድ በሉ። ገለ ሰባት ብፍጥረቶም ድሁላት ኣለዉ፣ ማለት ብዝኾነ ኩነት ዝሻቐሉ፣ ዝደሃሉ፣ ዝፈርሑን ዝሽቑረሩን። ኣብ ገለ እዋናትሲ ነገራት ኣዝዮም ቅጭ የምጽኡልካ እሞ፣ ክላእ ባዕሉ ይፈልጥ፣ ዝወረደ ይውረድ። ፈሪሕካ ዝቕየር ነገር የለን። እዚ ማለት ኲናት ምስ ነውሐ፣ ሽግር ምስ ተደራረበ፣ መከራ ምስ ተደጋገመ፣ ምንባር ትርጉም ምስ እትስእነሉ ወዘተ። ከምዚ ዝተባህለ፣ እዚ መድረኽ'ዚ ናብ ሓደገኛ ገጹ ዝኸይድ ዘሎ ይመስል ኢሎም ከሎ ገና ተስፋ ዝቖርጹ ክንደይ ክበሃሉ። ኣብ ቀዳማይ ዙርያ ሳዋ ብሓደ ዝተዓለሙ ድሕሪ 20 ዓመታት ኣብ ሓደ ወተሃደራዊ ኮርስ ማለት ታዕሊም እንደገና ተራኺቦም። ዳሕራይ ከምዚ ዝተባህለ እቲ ሓደ ብነብሱ ርቡሽ፣ ብቐሊሉ ዝደሃል ብምዃኑ ኣብ ሳዋ ኣብ ዝነበረሉ ብቐጻሊ ውጽኣት ዝሓምም ነይሩ። መታዕልምቱ ኸኣ ፈሪሑ፣ ጃጅዩ፣ ተዳሂሉ ኢሎም እዮም ዝጫረቑሉ ዝነበሩ። ኣብዛ ድሕሪ 20 ዓመታት ዝተራኸቡላ ኣጋጣሚ፣ ሕጂ እውን እቲ ወዲ ውጽኣት ሓሚሙ። ዳሕራይ ነቲ ኣብ ቀዳማይ ዙርያ ከለዉ ዝፈልጦ፣ ኣብ ቀዳማይ ዙርያ መታዕልምቲ ምንባርና ትዝክሮ ዶ? በሎ። እወ ይዝክሮ። ጽቡቕ። ሕጂ ስጋ እንተወደቐት ሓመድ ሒዛ ትትንስእ እንድዩ፣ ውጽኣት ተታሒዘ ኣለኹ። መኪና ስለ ዘላትካሲ ተሓባበረኒ፣ ናብዛ ጋሕቴላይ ክበጽሕ፣ ይብሎ። ንሱ ኸኣ ትቕብል ኣቢሉ፣ ስማዕ እንዶ፣ እንታይ እዩ እቲ ጸገም? እዛ ውጽኣት ናትካስ ካብ ቀዳማይ ዙርያ ክሳብ ሕጂ ኣላ? በሎ ንብለኩም። ዝያዳይ፣ ድሕሪ መርዓና ሽጋራ ክትሓድጎ ዲኻ? እወ። ጠቕሊልካ ዋላ ብኸፊል? ጠቕሊለ እምበር። መስተኸ? መስተ እውን እወ። ጽቡቕ፣ ዝነኣድ ተበግሶ እዩ ፍቑረይ። ምሸት ምሸት ናብ ፈቐዶ ባራት ምኻድከ? እወ። ካልእከ እስከ ዘክረኒ፣ እንታይ ክትሓድግ ትሓስብ? ምምርዓው። ብርቱዕ ሙቐት ኣብ ዝነበሮ እዋን እዩ። ሰብኣይ ስርሑ ውዒሉ ንምሳሕ ናብ ገዝኡ ብዝተመልሰ፣ ምስቲ ዝነበረ ሃሩር ጽምኢ በርቲዕዎ ስለ ዝነበረ፣ ተቐላጢፉ ናብ ፍሪጅ ገጹ ኣምርሐ። ክፍት እንተበሎስ፣ ሰበይቱ ኣብ ውሽጢ እቲ ፍሪጅ ኣትያ ተኾርምያ ጸንሓቶ እሞ፣ ኣዝዩ ሰንበደን ተገረመን። ኣንቲ እንታይ ደኣ ትገብሪ ኣለኺ ኣብዚ? በላ ብስንባደ። ሰበይቲ ኸኣ ከም ሕንኽ ኢላ፣ እዋይ ኣነሲ ሙቐት ኣዝዩ ብርቱዕ ስለ ዘሎ፣ ካብ ስራሕካ ምስ መጻእካ ምስ ኣዝዩ ዝሑል ነገር ምእንቲ ክትድቅስ ኢለ ብምሕሳብ እየ ክትብል መለሰት። ሓደ ሰብኣይ በዓልቲ ቤቱ ኣብ ወርሒ ምሉእ ኣስቤዛ መግዝኢ ዝሃለኸቶ ገንዘብ ብጽሑፍ ጸብጻብ ክተቕርበሉ ነገራ እሞ፣ ሰበይቲ ኣብ መወዳእታ ወርሒ ከምዚ ዝስዕብ ጸብጻብ ኣቕረበት። ንክራይ ገዛ 100 ናቕፋ፣ ንእኽለ ማይ 175፣ ኣሕምልትን ፍረታትን 42 ናቕፋ፣ ክፍሊት ናይ ትምህርቲ 150 ናቕፋ፣ ፓስታ 58 ናቕፋ፣ ካብ ድኳን ኣጽሒፍና ዘምጻእናዮ 200 ናቕፋ፣ እጥዝ 125 ናቕፋ፣ ብድምር 1150 ጌራ ኣቕረበትሉ። ሰብኣይ በዓልቲ ቤቱ ኣብ ፋልማያ ከምዚ ዓይነት ጸብጻብ ብዘቕረበትሉ ካብ መጠን ንላዕሊ ተሓጎሰ እሞ፣ "ስምዕኒ፣ ዝገበርክዮ ጸብጸባዊ ጽሑፍ ኣዝዩ ዘሐጉስ እዩ። ኣነ ደኣ እዚ ኩሉ እዋናት ነዚ ገንዘብ ኣበይ እያ ትጥፍኦ ዘላ እንድየ ዝብል ነይረ። ሕጂ ግና ግርም ጌርኪ ኣረዲእክኒ ኣለኺ። እንተኾነ ሓንቲ ኣብታ መወዳእታ እዛ እጥዝ ኢልኪ ጽሒፍክያ ዘለኺ ግና ጋን ኮይናትኒ ኣላ። እንታይ ማለትኪ እዩ? እንተተብርህለይ ደስ ምበለኒ" ኢሉ ምስ ሓተታ፣ ሰበይቲ "እግዚኣብሄር ጥራይ ዝፈልጦ" ናይ ዝብል ኣሕጽሮ ቃል ምዃኑ ነገረቶ። "ንስኻ ንዓይ ክትምርዓወኒ ደሊኻ?" ኢላ ሄለን ብምግራም ሓተተቶ። "ምድላይ እንተበለኹኸ?" መለሰ ዘወልዲ። ሄሉ ሕቶኣ ኣይዛዘመትን። "ሓደ ምሳይ ናይ ሰለስተ መዓልታት ሌላ ጥራሕ እዩ ዘለካ። ኣብ ውሳነ ክትበጽሕ ቁሩብ ኣይተሃወኽካን ዶ?" ዝብል ተወሳኺ ሕቶ ኣቕረበትሉ። ዘወልዳይ፣ "እንታይ ትብሊ ኣለኺ? እዚ እኳ ኣነ ኮይነ ማራ ደንጉየ ኸማን" ድሕሪ ምባሉ፣ "ፈሊጥኪ ኣለኺ፣ ኣነ እኮ ኣቦኺ ሕሳብ ኣብ ዘቐምጠሉ ባንኪ እየ ዝሰርሕ" በላ። ናይ ብቂ ነገር ማለት ሕማም ብቂ ማዕረ ክንደይ ግናይ ምዃኑ ርዱእ እዩ። ምስ ሰብ ኣየሳኒ፣ ኣየፋቕር። ንጹልን ጽሉእን እዩ ዝገብረካ። ስሱዕ ተባሂልካ ኣብ ግዜ ሽግርካ ፈጺሙ ሰብ ይሃድመካ። ሓደ እዩ ንበዓልቲ ቤቱ ዓንቀር ከኽልኣላ ኢሉ ናብ ሓደ ሓኪም ሒዝዋ ይኸደልኩም። እቲ ሓኪም ነታ ሰበይቲ ኦፕሬሽን ድሕሪ ምግባሩ፣ "እዚ እኳ ኣብ እዋን ህጻንነታ ክትከልኦ ዝነበራ እዩ" ምስ በሎ፣ ወያ ጥሙይ በቃቕ፣ "ኣዝየ እየ ዘመስግነካ ዶክተረ። ኣብ እዋን ቁልዕነታ ክቑረጽ ዝነበሮ እንተኾይኑ፣ ሕጂ መረጋገጺ ዝኾነኒ መሰነይታ ጽሑፍን ቅብሊትን ሃበኒ። ሕሳብ ናይዚ ኦፕሬሽን ካብ ኣቦኣ ክቕበል እየ" በሎ። ሰበይቲ ምስ ደቃ ኣይተቃደወትን። ሓደ እዋን ንኽድረሩ መኣዲ ተቐሪቦም እንከለዉ፣ "ትሰምዑ ኣለኹም? ካብ ጽባሕ ንንየው ደሃየይ ሰሚዑ፣ ካብቲ ዘለዎ ቦታ ነጢሩ መጺኡ ንዝሰዓመኒ ሰሙናዊ ሽልማት ክህቦ እየ" በለቶም። ወዲ 6 ዓመት ወዳ፣ "ማማ፣ እዚ ትብልዮ ዘለኺ ርትዓዊ ኣይኮነን። ከምኡ እንተኾይኑ ደኣ ንኹሉ እቲ ሽልማት ባባ እንዲ ክወስዶ" በላ። መቸስ ሓደ ሰብ ብኸምዚ በዲሉኒ ኢልካ እንተሓሲብካ ወይ ተረዲእካ፣ ብኸመይ ሕነ ይፈዲ ኢኻ ከይደቀስካ ትሓድር። ንኣብነት፣ ኣፍቃሪትካ እንተ ደኣ መንጢሉካ፣ ኣብ ህልኽ ክትኣቱ ግድን እዩ። ብሓፈሽኡ ክተቕንእ ሓኾት ትብል ማለት እዩ። ሰይቲ ጎረቤትካ እሞ ድማ በዓል ቤታ መባእስትኻ ምስ ዝኸውን እሞ፣ ርኹብ ስለ ዝኾነ ኸኣ፣ ንበዓልቲ እንድኡ ኪሎ ዝኸውን ወርቂ ምስ ዝሽልማ፣ ብሰበይትኻ ናብራኻ ከይቅለጥ፣ ሓደ 2 ኪሎ ወርቂ ተዓዲኻ ኣብዛ ነፍሳ። ሓዳር ብህልኽ ክትመርሕ ከኣ ኣብኣ ትስሕና። እዛ ሰበይቲ ምስ ሓረስታይ በዓል ቤታ ክትፋታሕ ደለየት እሞ፣ ናብ ዳኛ ብምኻድ ከኣ፣ "በዓል ቤተይ ምስ ዘን ኣሓ ልዑል ፍቕሪ ኣሕዲሩ። ኩሉ ዘረብኡን ውነኡን ምስኣተን እዩ ኮይኑ በቃ። ሕጅስ ተወዲኡኒ እየ መጺኤ ዘለኹ" በለቶ ንድር ኢላ። "እሞ እንታይ ጸገም ኣለኪ? ንስኺ ኸኣ ከም ዝቐንእ ዘይትገብርዮ?" በላ ዳኛ። "ብኸመይ እየ እሞ ከቕንኦ?" ምስ በለቶ፣ "ኬድኪ ምስ ሓደ ብዕራይ ፍሉይ ምቅርራብ ጀምሪ" በላ። "ባባ ግርማይ፣ ንስኹም ዓቢ ብምዃንኩም ንዓይ ጽቡቕ ስለ ዘይኮነ፣ ሓደራ፣ ኩሉ ኩሉ ዝገበርናዮ ንበዓል ሳሚ፣ ቢኒ፣ ፊሊ፣ ኣፎም፣ ኮታስ ንኹሎም ዝቐርቡናን ዝፈልጡናን ከይትነግርዎም ተስፋ እገብር። እዛ ጓለይ፣ ባዕሎም እንተዘይሓቲቶምኒ ደኣ እንታይ ባዕለይ ዘለፋልፍ ኣለኒ? ሓደ ጎበዝ እዩ። ንሓንቲ ኣብ ቅልጽሙ ጎቦ ኮይና ዝነበረት ገርሂ ዝልባ ኣፍቃሪቱ። ሰሚዕኪ ኣለኺ ሽኮረይ፣ ቅድሚ ሕጂ ረኺብክዮ ዘይትፈልጢ ፍሉይ ነገር ገይረ ክሰዓዕመኪ እየ፣ ኢሉ ጀማመረ እሞ፣ ጓለያት ከኣ ከም ሕፍር ኢላ፣ ኦይ፣ ብኸምዚ ደኣ ብዙሕ እዋን ተሳዒመ እንድየ? ገለ ካብ ተረካብ ዘረባታት እዩ። ሰበይቲ ንበዓል ቤታ፣ ሕጂ ድሌቱ ንምርካብ ኢሉ ክሰምዓኒ ይኽእል እዩ ኢላ ስለ ዝገመተት፣ ፍቑረይ፣ ሕጂ ንዓይ ኢልካ ምስታይ ተቋርጾ ዲኻ? ዝብል ሕቶ ኣቕረበትሉ እሞ፣ ብጻይካ፣ ብቐደሙስ መንዶ ንዓኺ ኢሉ እዩ ዝሰቲ ዝበለኪ ኣለኪ እዩ? ክብል ተስፋ ኣቑረጻ። ፍቕሩ ክገልጸላ ኢሉ እዩ። ሰሚዕኪ ኣለኺ መቐረት? ንስኺ እኮ ወርሒ ኢኺ፣ ጸሓይ ከኣ እባ፣ ወረ ኩሎም ከዋኽብቲ ኢኺ ክብላ ድሕሪ ምጽናሕ፣ ኣስዕብ ኣቢሉ ድማ፣ መስተ እኳ ገይሩ ዘሸኩረኪ ክገልጸልኪ ኣይክእልን እየ። ኣዚኺ ጽብቕትን ሰሓቢትን ከም እትኾኒ እዩ ዝገብረኪ፣ ምስ በላ፣ ብታሕጓስ ፍንጭሕ ኢላ እናሃለወት ብውሽጣ፣ የቐንየለይ ክብረተይ፣ ግና ኣይሰተኹን እኳ ዘለኹ፣ መረዳእታ ሃበቶ። ኪዲ፣ ኣነ ዶ ክሳብ ዒፍ ዝብለኒ ሓንፊፈ የለኹን። ምሳና ሓቢርኩም ብምጽናሕኩም እንዳሰመረ ኣዚና ኢና ነመስግን። ኣብ ቀጻሊ።